ሰላም፣ እንታይ ኢና ንሰምዕ ኣለና? ኢሳያስ ኣፈወርቂ ሰበይቲ ኣላቶ? ኣንቲ ኢሳያስ ኣፈወርቂ ዶ ሃገሩ ዘይንፈልጦ? ኣብ ምንታይ ሃገሩ ከማን ዕልና ይፈልጥ? ቀዳመ ሰንበት ኣይረኸብኩኻን፣ ኣይዕለልኩኻን፣ ደንደን እኳ ዒለየ። እወ። ከድና ኣብዚ እንዳ ስዕስዒት ከድና። ካብኡ እውን ኣቦ ሰለስተ ቆልዑ እየ። በዓል ሓዳር እየ። ሕዚ እውን ኣብ ሓዳር ይርከብ። ገድሊ ክወፅእ ከለኹ ግን ናብ ቆልዑ ገለ ገለ ገለ። ከምኡ እውን እዚኦም ጥራይ ኣይኮኑን። ኢደይ ርብርብ እንዳበለ ክቕብላ ሻሂድ። ማሙኸይ ዓይነይ ዓይነይ ሪሓነይ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ ቻናል ተፈቲኹም ድማ ሳብስክራይብ ግበሩ። ንኸድ ናብ ቪድዮና። ተመስግን ዲኻ ዝበልካኒ? እወ፣ ኩሉ ግዜ ነመስግን። ነቲ ለዋህ ኣምላኽ፣ ነቲ ፈቃር ኣምላኽ፣ ነቲ ከም ሰብ ዘይኮነ ኣምላኽ፣ ነቲ ሓዳግ ዝኾነ ኣምላኽ ኩሉ ግዜ ነመስግኖ። ብሰላም ወፊረ ብሰላም ንኽምለስ ዝሓለኻኒ ተመስገንካ ኣምላኸይ ይብሎ። ብሰላም ዘውዐልካኒ ተመስገንካ ኣምላኸይ። ብሰላም ዘሕደርካኒ ተመስገንካ ኣምላኸይ። ናይ ዕለት እንጀራይ ዝሃብካኒ ተመስገንካ ኣምላኸይ። ካብ ሳህራን ካብ ባሕርን ዘሳገርካኒ ተመስገንካ ኣምላኸይ። ካብ ክፉእ ካብ ጸለእተይ ትሕልወኒ ተመስገንካ ኣምላኸይ። ካብቶም ብሩኻት ስድራ ቤት ዝፈጠርካኒ ተመስገንካ ኣምላኸይ። ናይ ዕለት እንጀራይ ዝሃብካኒ ተመስገንካ ኣምላኸይ። ኩሉ ግዜ ዘመስግኖ። ብዘይ ተመስገን ኩሉ ኾንቲ እዩ። በረኸት ዝበሃል የብሉን። ክነመስግን ይግበአና እዩ። ተመስጊንና ግን ኩሉ ክባርኸልና እዩ። እንታይ ትገብር ኣለኻ? እንታይ ገይረ ድየ? ሓቀይ ጁባይ ፈቲሽካኒ? ኖ፣ ዋታ ታወንካ እታ እንዳረኣኻኒ ዓይነ ስውር ከለኹ ሓግዘኒ ግዳ ቁሩብ በጃኻ። ወይ ሓወይ፣ እንታይ ክሕግዘካ? ጽርግያ ስግረኒ፣ ጽርግያ። በጃኻ ተሓጋገዘኒ። ኣረ፣ ንዓና። ካብዚ ከመይ ይጽግመካ ድዩ? ኣይጽግመንን እዩ። የቐንየለይ። ኣሸጊረካ፣ ኣሸጊረካ ብጣዕሚ የቐንየለይ። ሰላም በለኒ፣ ሰላም በለኒ ዝሓወይ። መርሓባ። ኣምላኽ ይባርኽካ። ኣሜን። የቐንየለይ ዝሓወይ ማዕረይ። ካብዚኣ ፈልጣ እያ ደሓን። ሕራይ እሺ። ሕራይ እሺ። የቐንየለይ። ሕራይ። ሕራይ እሺ። እሺ። ዋይ ሓወይ። ኣብ ዘይሓሰቦ እትየ ነይረ። ዋይ ምስኪናይ። ወዲ ዛወያ፣ ኣንታ ንጎ ምድሪ እምበር ኣብ ዘይመዓት የእትዩኒ ነይሩ። ኡፍ። ካብኡ እውን ኣቦ ሰለስተ ቆልዑ እየ። በዓል ሓዳር እየ። ከዚ እውን ኣብ ሓዳር ይርከብ። ገድሊ ክወፅእ ተለኹ ግን ናብ ቆልዑ ገለ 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 ይሓሰብኩ። እወ፣ እዛ ቪድዮ ክትኮልል ውዒላ እዞም ኣሕዋተይ፣ ናይ ቅድሚ ሕጂ ዝገበሮ ኢንተርቪው፣ ሕጂ ግን ንዕኡ ዓጽዩ እዩ ሓድሽ ናብራ ጀሚሩ ዘሎ እዞም ኣሕዋተይ። እወ። ናይ ትግራይ ጉዳይ ዓጽዩ እዩ፣ ምስ ኣብ ካናዳ ዘላ ጀሚሩ ማለት እዩ። ኣብ ካናዳ ዘላ እውን ተወቂጣቶ ትርእይዎ ኣለኹም። ዕድል ኣለዎ ዝሓውና፣ ጽቡቕ እዩ እቲ ግንባሩ። እዚ ግዜ ኲናት ሲ ገለ ተጋሩ እንታይ ትብላ ነርክን? ሓደ TDF ን10 ኣዋልድ እዩ ዝግባእ ዝዓይነቱ ጥቕሲ ትጽሕፋ ነርክን እሞ፣ ዋ፣ እዚ ሓውና ከኣ ቃል ብተግባር ገይርዋ እንሀለ ሓመቕን ማለት እዩ። ብዝኾነ ሰብ ኣነ ሓድሽ ህይወት ጀሚረ እየ እንተ ደኣ ኢሉ፣ ርሑስ ግበረልካ፣ ርሑስ ጋማ፣ ርሑስ ናብራ ግበረልካ እዩ ዝበሃል። ካልእ ከመይ እዮም ዝረኽቡ እቲ ሙድ፣ እቲ ስምዒት ከመይ እዩ ዝመጾም? ሰለስተ ቆልዑ ገለ ወይ ከምኡ ዓይነት ህይወት ኣሕሊፍካ ሽዑ ከም ብሓድሽ ሽማግለ ሓየትካ ዳስ ጌርካ ገለ ብዙሓት እዮም ሎምስ ከምኡ ዝገብሩ በዚሖም ዘለዉ። ብኸመይ እዩ ዝመጾም እቲ ሓይሊ? ካበይ እዮም ዝረኽብዎ እቲ ፓወር እቲ ከምኡ ዘግብር? ከመይ ይረኽብዎ? እወ፣ እንታይ ክትብልና ኮይና ብዝኾነ ኣነስ ከም ተዓዘብቲ ይኽደንኪ ንዓኺ ማለተይሲ እቲ ፍቕርኹም ጽቡቕ ይቐጽል። እዛ ምውቃጥ እዚኣ ኸኣ ንዓይሳ እያ ተሰክፈኒ፣ ከይትእለ መታን ብደርሆ ብገለ ብኽንቲት ብገለ ከይትቕየር። እቲ ሓዳርኩም ጥራይ ጽኑዕ ይግበሮ ክብል ደሊ ማለት እዩ። ንእግረ መንገደይ ከም ርእይቶ ግን ብፍላይ ካልኣይ ሳልሳይ መርዓ ገለ ትገብሩ ተኾንኩም ብውልቂ ብሕቡእ ግበርዎ ኢኹም። ምኽንያቱ ሰብ ብጣዕሚ እዩ ዝፍትነካ፣ ይፍትነካ ጥራይ ዘይኮነ ከዓ ነቲ ሕሉፍካ እንዳምፀ ወላ ነታ ሰበይትኻ ምሳኻ ዝነበረት ወላ ነቶም ደቅኻ ጸቕጢ ክፈጥር ዝኽእል ነገር ስለ ዝኾነ ከም ለባማት እንታይ ርእይቶ ክብለሊ ምሻሉ በቃ ኣብቲ ካልኣይ ኣብ ሳልሳይ መርዓኹም ገለስ ሕብእ ሕብእ ኣብልዎ። ምኽንያቱ ሰለስተ ቆልዑ ኣለውኒ ክትብል ጸኒሕኻ ሽዑ ምስኣ ተፈላሊኻ ሓድሽ ናብራ ክትጅምር ከለኻ ሽማግለ ጌርካ ገለ ጌርካ ተሕልፎ እትኾንካ ካልኦት እውን ኣለዉ ከምኡ ብዙሓት ቆልዑ ከለዎም በቃ ኣብ ኣፍሪቃ ኮይዶም ገለ ዓይነት መርዓ ገይሮም የሕልፍዎ። ገለ እውን ሳልሳይ መርዓ ክደግሙ ከለዉ ኣግፊሖም ገለ ይገብርዎ። እስኪ ነቶም ምሳኹም ዝነበሩ እውን መታን ከይጽለዉ ሲ ብዝተኻእለ መጠን ብሕቡእ ገለ ክትገብርዎ ክትክእሉ ኣለኩም። ብዙሕ ርእዩለይ ገለስ ኣይትግበሩ። እቲ ህዝቢ እዩ ዝቃለሰኩም። እቲ ህዝቢ ባዕሉ እዩ ዝቃለሰኩም። ኣይኮነን ድሕሉፍ ጸኒሕካ ሲ ክልቴኻ ከም ብሓድሽ ተራኺብካ ከማን ኣብ ህዝብናስ ከቢድ እዩ ኣብ ዓይኒ ሰብ ተኣቲኻ እሞ፣ ስለዚ ካብ ዓይኒ ሰብ ኩ ኢልኩም ክትገብርዎ ኣለኩም እየ ዝብል። እንተ ክኢለ ኣብ ጥቓቕማ ሜድያ ገለ ክምዕድ ክጅምር እየ። ኣየሰኣነና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሱሪዮ ኣብዚ ይበጽሕ፣ ሱሪዮ ኣብዚ ይበጽሕ። ሽኮሪና ኣነ ፍቂረኪ ኢና ዓሻክለክ። ማኪና ከምዚ ዘይብሉ ሳይክል ከምዚ ዘለዎ ሓተት ሽኖ ዳ ኖ ኖ ኖ ኖ። ኣነ ኤውሮጳ ክሓልፈለይ ኢለ መፅየ ድኻታት ሃማን ትሓቱን ንዓይ ኣይደልኒ። ኣነ ቢልዮነር ሰብኣይ ዝደሊ ሕጂ። ኣረ በጃኹም ከማን ድኻ ምስ ድኻ እኮ ክሰማማዕ ኣይክእሉን ኣሕዋተይ። ብእውነት ኣይትፅልኡኒ እንዳ እምበሪ ድኻ ምስ ድኻ፣ ኣነ ድኻ ተኾይነ ሰብኣየ ድኻ ተመፂኻ ንዚ ብወላ ሓንቲ ኮይና ክንቀባጠጠር ዘይንኽእል ብገፅ ንገፅ ጥራይና ገፁ ትርሓቕ መፂኻ ዝበዳ ይብሎ። ኣነ እንተመፂኻ ጀልፋፍ ጀልፋፍ እየ ጀልፋፍ። እንታይ ክትገብረ መፂኣ ፀብሖ ከይሰርሐት ፀንሓ ንብለካ። ሃፍታም እንተኾይንካ ግን ኣስቤዛ ሙሉእ ተምፅእ። ቤብ ቤበይ እንኪ ኣስቤዛ ግበሪ። ክዳውንተይ ገይረ ጨና ገይረ ይወፅእ። ክልተ ሓደ ግን ኔቨር ኔቨር ኣይከውን እዚ። እዚ ቀዳመ ሰንበት ኣይረኸብኩኻን ኣይዕለልኩኻን ደንደን እኳ ዒለየ። እወ። ከድና ኣብዚ እንዳ ስዕስዒት ከድና ቀዳም። ወዲ ሓምቢርከ ሕራይ ግበርካ። ምዛ ብጨይተይ ከድና እዘን ዓረቅ ቁምቡሽ ሒዝና ከነጋጩ ክንሰትን ሙሉእ ለይቲ ሓዲርና። ስዕስዒት ምስ መፀ እዚኦም ፀዓዱ። ነዛ ሰበይተይ ስምፅእ ኢሉስ ብዙ ኢዳ ስሕብ ኢሉ ወሲድዋ ስትም ኢላ ከይዳ ሃሉ። ዳይተጎልድሞ። ብክዕፅወይ እቲ ዩቱብ እምበር ደልክዎም ነገርኩም ብእንግሊሽ ገይረ ፀሪፈዮ። ዋ ክወስዳ። ወሲድዋ ስትም ኢላ ከይዳ ሃሉ። ነታ ናትካ። ወ ኮፍ ኢልና ከለና ብሓንሳብ ኮፍ ኢልና ከለና ስሕብ ኢሉ ኢዱ ስድድ ቢልላ ስድድ ቢላ ሃሉስ ሓፍ ኢልዋ ከይዱ። ዋ ስራሕ ኢልዋ ከይኮን ምናልባት ዘይተባሃልካ ኣሎ ከይትኸውን ወይ ስራሕ። ባሎ ከይዳ እንድያ ከይዳሲ ሽዑ መፅየ ንዕተልክዋ እንታይ ትገብር ኣለኺ? ኣነ ደኣ ማርሞ ዴና ኣብዚ ኮፍ ኢልክኒ ተኸተልክዋ። መፅያ ሽዑ ነጊራህኒ ከምኡ እዩ ኣብዚ ዝኾነ ሰብ ሰዓስዓካ ዝኾነ ሰብ ተሰዓስዖ ትብለኒ። ችድ ዝኾነ ሰብ ኣነ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ እዚ ኩሉ ፅፍርኽን ገሊኽን ከስርሓኪ ትውዕል ዘለኹ ኢለ። ኣይገርመካን? ዋ ከይትደብር ከይትኸይድ ሕጂ ኣብኣ ገዝካ 150 ሃበኒ ፀጉሪ ክገዝእ እየ እንዳለህንሲ። ዋ ከይትኸይድ ድሕሪ ሕጂ ከይትኸይድ ኣብኣ ሒዝካያ እንታይ ኣለካ ካብኡ ከይድካ? ኣይከይድነ ፈኩሽ ኮይነ። ዋ ፍኹሰ። እወ ጌጋይ ብራ ሓወይ ምክንያቱ እስከ ብውሽጢ ክንመዓዓደላ ኢና ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ ብለካ ኣለኹ እስታ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ካነ ወየሱ ይፈልጣኒ ልዕል ቢሉ እዩ ደስ ኢላቶ ወሲድዋ ኢሎምካ። ሂዳ ነቲ ናሕና ሕብሪ ፈትዎ ከምኡ ብሉኒ ደስ ኢልዋ ከምኡ ብሉኒ ሽዑ ተነገርክዎም ኣብዚ በዓል መራሲ እንተደስ ኢልወን ኢሎሞምስ ባዕሎም ወሲዶም መሳዕስዑኻ እዮም ከምኡ ንስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ እታ ዴንሻ መሲለ ናይ ፅፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር ኣነ እንተድኾን ነይረ በርሓወይ በራቆይታ ምበተኽኳ ነይረ ንዕኡ ከዓ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዑ ዳ እንታይ ይዛረብ ኣለኻ? ዋ፣ ሕሙም ኢኻ እስኻ። ዘሮምሲ ተካል ግብሪ ትኸውን ኣለኻ። ንዓይ ምሽ ወስ ኣይትብል፣ ጻዕዳ ብፍላይ ወስ ከይትብል ደኺልካ ንዓይ። እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መጸካ ኖ ላይፍ ኖ ሄልዚ። ሒዝካዮ ዶ? እወ። ድሕሪ ሕጂ በል ገማ ኣብራኹ ስብር ኣብ መገዲ ሰብ ተተጓኒጽካ፣ ምናልባሽ ገለ ሶሪ፣ ይቕሬታ፣ ከምኡ ትብሎም። እንድሕር ደኣ ዋ፣ ምስኣ ክነብር፣ ምስኣ ካብኣ ክፈሪ ኢለ ዝሓሰብኳ፣ ዋ፣ እዛ ኣምላኽ እንድዒ ፈተና ይእትወና። ማህደምኩ ዘተኾነ ኣነሰይ። እንታይ ክትሃድም ትስጉዶ እምበር፣ እንድሕር ከምኡ ብሰበይትኻ ዝመጻካ ደብል ኮይኑ ሓቂ ሓይሽ እዚኣ ኣይትኸውን እዋ። ብሰበይትኻን ሃገርካን ባስካፋ ኢኻ ዘላለጥ። ባስካፋ። ጉድ ረኺብና ንሕና መርገም ጥራይሲ። ዋይ፣ ሕቆና ሜትና እኮ ዝኾነ ገለ ከምዚ ሕጂ ዘለናዮ ትኸይድ ትምርሽ። እዚ ሸዓርኪ ድዩ ጸጉርኺ ድዩ? ዋላ ኣርቲ? ኣይኮነን። ኣይኮነን። ከጸብቐልኪ ግን። ፍርቁ ኣርተ እዩ፣ ግን ናተይ ዓቕሚ ኣለና ዝኣኽለኒ። ያ፣ ጸጉርኺ ይመስል ግን። ከምዚ ኣርቲ ዝወሰድኩሉ ገለስ ኣይመስልኒ። ናይ ገይረ ኣሎ፣ ገይረ ኣሎ፣ ወሲኸ ኣሎ። ኣንቲ ነገር። ኣጢተ እያ። ገርመካ እዩ፣ ክብረተይ። ጀሚረን ክሓድራ እኳ መሲባ እዩ። ዓጻታ ኮይኖም ክሓድሩ። ዋዓጠልካ ወደዲ መዓሪ መሲባ እያ። ስትጨናዊ እያ። ኣንቲ ነገር። ከመይ ሕጂ ዋዓጠልኪ ገለ መለ ከምዚ ትሪኒ ኣለኺ ጣጣስ በይኑ ክድርም በይኑ ክነብር ከምኡ ይመስለኪ ዶ? ከመይ ሕጂ ኣነ ደስ ዝብለና፣ ከመይ ገይሩ ደስ ዝብለና። መስለኪ ወላ ኣነ ዳብል መስለኪ? ያ። ከመይ ሕጂ ኣነ ዳብል ለመስለኪ ወላ? ከመይ ጌርካ ኢኻ እሞ ሰብ ክትፈልጦ? በዓል ተዘይነጊርካ ክትፈልጦ ኣይትኽእልን ኢኻ። ያ፣ ክትፈልጦ ኣይትኽእልን፣ ግን ግምጋም ናትካ ምሻና። ናትኪ ግምጋም። ዘለካ? ዘላትክ? ትለወካ? ኩለን ከምኡ ይብላኒ። እንታይ እያ? ብኸመይ እስከ? ብኸመይ ተልካንሲ? ከምዚ ምሻሉ ሕጂ ሓደ ሓደ ግዜ ሰብ ቲክቶክስ ባዕሎም እዮም ዘፋቕሩኻ፣ ባዕሎም እዮም ዘባእሱኻ፣ ባይ ዘይ ኣብ ዘለዎ ህዝቢ። እወ፣ ብልክዕ፣ ኤግዛክትሊ፣ ያ፣ ፈሊጠዮም ኣለኺ። ናይ ባዕሊ። ሕጂ ሲ ባዕሎም ሕጂ ምሽ ከምዚ ተፋቕሩ፣ ከምዚኣ፣ ከምዚኣ ብለካ ጽንሕ ኢሎም ከኣ እንድሕሪ፣ ዋ፣ እዚኣ ከምዚኣ፣ እዚኣ ከምዚኣ ኢሎም ከኣ ባዕሎም እዮም ዘባእሱኻ። ኣድሪኤኒ ዘሎ ኣብዚ ዝጸሓፍ ዘሎ ኩሉ። ኣብዚ ዝጸሓፍ ዘሎ ትሪኢ ኣለኺ ዶ ኩሉ? እንታይ እዮም ኪስ ዝብሉ ኣለዉ? እንታይ ማለት እዩ? ኦ፣ መሊኦም በቃ ኪስ ጣጣ ገለ ገለ ብሉና ኣለዉ። እንታይ እያ? ኪስ ብሉ ኣለዉ በቃ። ንዓይ ጽቡቅ እዮም ዝሓስቡ ዘለዉ ሓብቴና፣ ተረዲእኪ? ጽልኢ ይኮነ እዚ፣ ፍቅሪ እዮም ዝምነዩልና ዘለዉ፣ that's why። ኪስ ጣጣ ዓርኪ ገለ ገለ ብሉና ኣለዉ። ኖርማሊ ወደደይ መዓር እንታይ ኪስ ገለ ገለ ሲምፕል። ንመጻኢ ንሓሰብና ስኒ ኪስ ገለ ገለ በቂቕናልኩም እንታይ ጸገም ኣለዎ? ታታ ጥራሕ ግበር። ኖርማሊ ወደደይ መዓረ። እዛ እሞ እንታይ ኢኻ ታሪኻ? እንታይ ሕቶ ዘረባ እንደልዩ ቃል ወደደይ መዓረ። ማእሙና እምበር። ክብረት። ኪስ ጥራሕ። ኪስ ኣይትጽሓፉ። እንታይ እዩ ኪስ? ያ፣ ታፕታፕ ጥራሕ ግበሩ። ታፕታፕ ኮፒ ሊንክ ግበሩ። ፎሎ ኤርትራ ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። ኣ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግዎ። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገር? ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት፣ ከምዚ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። I think Alexander the Great ይመስለኒ፣ እታ ጽሕፍቲ ነዊሕ ስለ ዝገበርኩ ደንበብኩ ኣይዝክራን እየ። ዘንበብኩማ ተለኹም ኣርሙኒ። ሕጂ እንታይ ይገብር እዚ ንጉስ? ርሑቕ ቦታ ይኸይድ እሞ ይበኣሶም የሕምቖም፣ ብጸጋም ይኸይድ ይበኣሶም የሕምቖም። ሽዑ ድበኣሶ ምስ ሰኣነ ዓቕሉ ጸቢቡ። እንተኾይኑ እዩ ብዛ ዓለም ድበኣሰኒ ዘየለ፣ ካባይ ዝሕይል ዘየለ ኢሉ ተበሳጭዩ ጭንቀት ገይሩ ኣደዳ ሕማም ኮይኑ ከም ሰብ መጠን ዕድመ ረኪብዎ ኸኣ ይሞተልኩም። ምስ ሞተ ምስ ቀበርዎ ኣብቲ መቓብር እንታይ ኢሎም ጽሒፎምሉ እቶም ናቱ ወተሃደራት? ዓለም ምልእቲ ዝጸበበቶስ መቓብሩ ኣኸለቶ ኢሎም ጽሒፎምሉ። It is what it is። ክንዲ ምንታይ ሓይሊ ኣለካ፣ ክንዲ ምንታይ ግጅፊ ኣለካ፣ ክንዲ ምንታይ ገለ ብዘየገድስ ሓደ መዓልቲ ሕሳብ ክትዓጹ ኢኻ። ወይ ከኣ ላዕሊ ነርካ ታሕቲ ክትመጽእ ኢኻ። ምኽንያቱ ነቲ ሓያል ሓያል ኣለዎ፣ ነቲ ሕማቕ ከኣ ዝሓመቐ ኣለዎ እዩ ነገሩ። ስለዚ ሓይልኻ ናብ ጥቕሚ እንተውዓልካዮ፣ ናብ ሓድሕድ ምክብባር ተውዓልካዮ፣ ንሰብ ብማዕሪ ሚዛን ክነብር ፍቓድ እንተሃብካዮ እምበር ሓይሊ ኢልካስ ድኹም ምዕማጽ ዓይደኖ። እዚ እንጀራ ክንደይ? እንጀራ 2 ቅርሺ እዩ። ኣቲ ጽቡቕ የለኹ እንዳበልኩኺ ኣንታ ኩልኹም ዲኹም ጨኪንኩም? እንታይ እሞ ክገብረካ ኣነ? መዋእልና ብቅርሽን 50 ሳንቲምን ተቐሊብናስ ሕጂ መጺኹም 2 ቅርሺ ጌርኩም? ንሕና መዓስ ኮይንና? መን ደኣ ሩስያ? ኣይትብልንን እባ ትኾኒ? ኖ፣ ከምኡ ደይኮነስ እዩ፣ እቲ ሩዝ ጣፍ ገለ ስለ ዝኸበረ እዩ። መን እሞ ደኽብሮ ዘሎ? ዋ፣ ትማኸሩ ዲኹም ዘለኹም? ኣታ ሓወይ በጃኻ ተረዳእኒ፣ ንሕና ኣይኮናን። ክንደይ ጌርኩም ኣብዚ ዓዲ? ኣነ ሕጂ ደኣ 5 ወርሒ ገይረ ኣለኹ። 5 ወርሒ? ድገርመክስ ጌና ኣይመጻኽን እውን እኮ ደለኺ። ኣብ ኬንያ ኮንኩም ኢኹም ትውስኹሉ ዘለኹም እምበር። ዋ፣ ኣታ ሓወይ ሓበሻ ደይኮንካን? ዶስ ገዚእኻ ኣይትፈልጥ ኢኻ? ፈልጥ እምበር፣ ከምዚ ግን ኣይረከብናኩምን። 8 ዓመት ሙሉእ ብቅርሽን 50 ሳንቲምን ዓቂብናያ። ሕጂ ግን ኣብ 5 ወርሒ 50 ሳንቲም ትውስኹ መጺኹምና። ጉድ ርኢና። ዋይ። ኣብ ብዙሕ ግዜ ኣነ ንስኽን ተራኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ ወላ ርእየኪ ሲ ከምዚ ምሽ ኣሎ ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹስ ከም ገለ ዝኾነሉ ግን ነዛ ሰብ እዚኣ ሲ ኣበይ ክረኽባ እየ ወይ ከ እንታይ ክብላ እየ ኢለ ዝሓስበሉ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ I don't know ሎማዓንቲ ግዜኣን ሰዓታን ኣኺላ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን እዚ ድሌት ናተይ ማለት እዩ። ካብቲ ተሳቐኽዎ ወይ ከ ካብቲ ዝሓለፍኮ ሲ ክትኣምኒ ወይ ከኒ ክትኣምኒ ዘይኮነ ሲ ክርድኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን ሓደ ጓል ኣንስተይቲ ንዓ ወይ ከ ንዕኡ ኢሉ ዝፍጠር ማለት እዩ። እስኺ ከኒ ንዓይ ክተፈጠርኪ ኮይኑ ይስማዕ ንዓይ ከም ጣጣ መዓንዱ። ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ከ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወስደልካ ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ ኣብ ቅድሚ ኣምላኽ። ቃላት ክሓጽረኒ ንዓኺ ክገልጸኪ ኣይክእልን እየ። መግለጺ ከማን የብለይ። ናይ መወዳእታ ኢኺ። ካሩ ማለት በቃ ክትነብሪ። ፓስፖርት ከመይ ይውጻእ ከማን ኣይፈልጥ፣ ገለ ይፈልጥ። ፓስፖርት ምስ ከውጽኡለይ ከለዉ ሲ ንመጀመርታ ግዜ ነፋሪት ክስቀል ምዃነይ ፈሊጠስ ብነፋሪት ጥራይ ይሓስብ። ከመይ ትኸውን እዛ ክንዲ ገለሲ ሰማይ ሰማይ ክትበርር እያ ኢለ ኣብ ስትረስ ኣትየ። ድሓር ኣብ ነፋሪት ምስ ተሰቐልና ብየን እቶ ብየን ውጻእ ፍጹም እዩ ዘይርድኣና ነይሩ። ደይብና ኣጋጣሚ ምስ ሓንቲ ዓባይ ሰበይቲ ኮፍ ብል። እዚኣስ ብዙሕ ዝተመላለሰት እያ ትኸውን ኣብ ነፋሪት ኢለ። ኣነ ኸኣ መጀመርታ እዩ። ናብቲ ራንወይ ኣትያ ኢላ ክትከይድ ከላስ ኣእዛነይ ተዓጽዩ። እምቧዕ፣ እንታይ ዝኸውን ዘለኹ ደኣ ደሓን ድዩ? በዚ ተረኣኻ ኸኣ ናብዛ ሰበይቲ ተጠመትኩ ኸኣ፣ እዛ ሰበይቲ ኸኣ ንፊኒስትራ ክትጥምት ናባይ ከም ዝጋጥም። እንታ ናበይ ደኣ ኣሎ ዝጥመት? ከም ዝተበልኩ ኸኣ እታ ሆስቴስ፣ እታ ናይ ኤግዚት፣ እታ ናይ ሓደጋ ተጋጢሙ ካብዚኣ ነይራ። ትኽ በል ከኣ ትብለኒ። ከምዚኣ እዝነይ ተዓጽዩ። ኩሉ ናብዛ ይስፈርፈር እብል። እሞ ኣንታ እንታይ ድኸውን ይመውዳእ ከይህሉ ኢለስ ኣለኹ እንዲ ኣለኹን ክረጋግጽ ይቕንጥዎ ዝነብሲ። ክላ ይስምዓኒ ኣሎ ኣለኹ ማለት። ነዛ ሰበይቲ ተረኣኹዋ ከኣ እዝግዮ፣ እዝግዮ። ኦይ፣ ሞት ግልበጥ እያ ደላ። ኦይ፣ ናብል ልበይ ጥፍእ፣ ጥፍእ። ሽዑ ሓፍ ምስ በለሲ ልበይ ሰላም ኢልናስ ካሊእ ወዲቕና ዲና? ከምዚ ኢላ ከዓ ንላዕሊ ትድይብ እያ ደላ ማለት እዩ። ከምዚ ምስ በለት ከዓ መሊሰይ ልበይ ጠፊኡ። እታ ሰበይቲ ሽዑ እንታይ ትብለኒ? ዝወደይ ኣበይ በፂሕና ትብል። ኣብ ሰማይ። ሰማይ ደኣ እወ ጥቓ ምንታይ እምበር፣ ዋ ጥቓ ደበና። ደሓር እታ ሰበይቲ እኳ እያ ተሸርሽራ ትሽርሽረኒ ደላ። እሳ ስለ ትሓተኒ ደላ እኳ እየ ኣነ ከዓ ክስታይ ዝኸውን ደለኹ። ደሓር ኣብ ደበና ድዩ ገለ ኣትዩ ሓፍ ሓፍ ላርስ፣ ኣታ ኣብዚኣ ኣውርደኒ፣ ኣብዚኣ ኣውርደኒ፣ ኣብዚኣ። እታ ሰበይቲ ፌርማታ የለን፣ ኣብዚ ምውራድ የለን፣ ምእታው ተኾይኑ ንባሕሪ። ልብና ጠፊኡ ኢልና። ኣብ ገዛ ንገዛ ዝቆጻጸር ሰበይቲ እያ፣ ሰብኣይ ኣይኮነን። ገዛ ካብ ተቆጻጸረልካ ህይወትካ ንሳ ሒዛቶ ኣላ ማለት እዩ። ንስኻ ትፈትዎ ንሳ ዘይትፈትዎ እንድሕር ኮይና፣ ነቲ ሰብኣይ፣ ነቲ ዘምጽኻዮ ሰብኣይ ብዙሕ ኣክት እያ ተርእዮ። ከም ዘይመጽእ ካልኣይ ትገብሮ። እዋይ ስቕ በል እስከ እስኻ ኸኣ እንድሕር ትብለካ ኮይና እንታይ ማለት እዩ? ኣይደለየካን ማለት እዩ። እሱ ስለ ዘምጽኣካ እዩ እምበር። እወ ሰሚዐካ ኣለኹ፣ ደሓን ስቕ በል። ናካ ሰሚዕና የለና፣ ስቕ በል። ናካ ትምስ ኣይትምስ። ግን ንሳ ተእትወካ እንተኾይኑ፣ ብርሃነ ሓወይ፣ እንታይ ደኣ ጠፊእኻ? ኣበይ ደኣ ነርካ? ከመይከ? ዋይ፣ እዚ ገዛስ መሊኻዮ እምበር፣ እንታይ ደኣ እዚ ናታ ድልየት እዩ። ዘይደልዮ እንድሕር ኮይንካ፣ ወላ ልክዕ ተዛረብ። ኣብ ገሊኡ ገዛውቲ ሕጂ ምስ ልክዕ ተዛሪበልካ፣ ወላ ፍልስፍና ኣለካ፣ ነቲ ፍልስፍና ተበላሽዎ። ስቕ በል፣ ስቕ በል፣ ሰሚዕናካ ኣለና። ዋእ። ፈትንዮ በጃኻ ኢለካ። ደቂ ኣንስትዮ ኣሕዋተይ፣ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ፣ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን፣ በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ ታይ ዘይሃበኒ ዘይብሎ ማለት፣ እቲ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ፣ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተሪኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ክተኽብረካ ኣለዋ። ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። I know ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውጻእ፣ ዝኾነ ነገር ከይተጀመረት፣ ዝኾነ ከይበለትኒ፣ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወጽእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። እቲ ዝዓበየ ኤልሳ ጭሩም ተቃዋሚት ዲኺ? ተቃዋሚት ኢኺ ምሽ? ከመይ ጌርኪ ሕጂ ማዕበል ህግደፍ ኮይኑ ምስኣቶም ዘገልግሎም ዝነበረ ጫምኦም፣ እግሮም፣ ርእሶም፣ ኩሉ እንትንኦም ኮይኑ ማዕበል ዘገልግሎም ዝነበረ ሕጂ ምስኦም ተጎራፊጡሲ ኤልሳ ዘርያትሉ። እወይ ኣታ ህዝቢ ሌላን ጉሌላን ኣበይ ክትኣቱ ኢኻ ግና ኣንታ ህዝቢ? ግደፎ ዝኽፍኣተ ግብሪ እታ ህዝቢ ግደፍ። ግደፍ ዝዓሌትነት ግደፎ ለኪምካ ከይጠፍእ። ግደፍ እግዚኣብሔር ዓይኒ ኣለዎ ይርኢ ግደፍ። ግደፍ ኣታ ህዝቢ። ግደፍ ዓድኻ ከም ትምለስ ግበር ግደፍ ኣንታ ቁሩሕ ህዝቢ። ወይ ኢየሱስ ክርስቶስ። ብሩኽ ዝወለደ ተቐልተ፣ ለባም ዝወለደ ተቐልተ፣ ዓሻ ዝወለደ ተዘምተ ትብል ነይራ። ኣቦኻ ንዓኻ ወሊዱ ተዋሪዱ። ኣቦኻ ንዓኻ ምስ ወለደ ተዋሪዱ። ክንደይ ወለዲ ዋሪድካ፣ ክንደይ ስድራ ኣጸጊዑ መስቀሉ ከምዚ ገይሩ ዓትዒቱ ለሚን ለሚን ኣቢልዋ ትብል ነይርካ ቀሺ በዓል መስቀል ሰብኣይ። ንዑ ንበይኑ ከምዚ ናተይ ወዲ ድሩይ ኣድግና ቻ እንዳበልካ ዘይትጸርፎ እንታይ ክገብር ናብቲ ሰብኣይ ትኸይድ ነይርካ? ከምቲኣ ንስኻ ተሕምመካ ወለድኻ ተተንኪፎም ከምኣ ኢኻ ወለዲ እንዳማቱ ንሰብ ከኣ ክትትንክፍ ከለኻ ከምኣ እያ ትሕምሞ ንሰብ። ያ ከምቲኣ ኣነ ሕጂ ሰልጠነ ወዲ ድሩይ ኣድግና ድሩይ ዝበሃል ኣድጊ ነይርና ማይ ንወርደሉ ወዲ ድሩይ እየ ዝብሎ ንምንታይ ድሩይ ኣድግና እምበር እንታይ ገይሮምኒ እቶም ስድራ ናብ ስድራ ዘንጥር እንታይ ኣለና ኣነ እንታይ ኣለኒ ናብ ስድራ ዘንጥር እንታይ ገይሮም እቶም ስድራ ናብኦም ዘንጥር እንታይ ኣለና ኣነ ደየንጥሮ ባዕለይ ደየንጥሮ ንሰልጠነ ባዕለይ እንደ ደንጥሮ ነይረ ኣነ ጢረ ከም ጠስሚ ደፍልሖ እኮ ኣነ እየ ንሰልጠነ እንታይ ኣለና ኣብ ስድርኡ ናብ ኣቡኡ ናብ ኣዲኡ ድኸይድ እንታይ ኣለና ድሩይ ኣድጊ ሓራት ትበሃል ሳይክል ነይራ ተሸቃጢ ደርሆ እየ ዝብሎ ኣነ ገብራይ ወደንባ ደርሆ ብሎ በቲ ተግባራቱ ጸርፎ ነይረ እስኻ ግን ኣጸጊዑ ለሚን ለሚን ኣቢልዋ እዛ ኣድጊ ኣፍ ደይብላ ረሳሕ ንስኻ ምተሓረትካ ኣነ ምሓረትኩኻ ዓገግ እንዳበልካ ምሓረድኩኻ ማዕበል። ምሽ ኣብዚ ምሽ ኣብዚ ሆሆ ድብሉኻ ዘለዉ ዩቲዩብ እዮም ዝሽቅጡልካ ዘለዉ። ኣነ ምሓረድኩኻ ንዓኻ። ምሓረድኩኻ ነይረ ንዓኻ ኣነ። ኣይኮነን ክፈል ኢሎምኻ ገለመለ ዘይኮነሲ ኣነ መኸስተንኩኻ ዓዲል ከምዚ። ማዕበል ዘየጸልሞ መንእሰይ፣ ነዚ ኩሉ መንእሰይ ክቃወም ክሽይጥን ዝገበሮ ቀዳማይ ማዕበል እዩ። ሓደ ግበሩ፣ ሓደ ግበሩ፣ ሓቂ ኣነ ካብ ቀደም ተቃዋሚት ኮይነ፣ እሱን እዚኣ ትዕበ ትበሃል ሰበይቲ ኤርትራ ሽኮር ኢላ ትኣቱ፣ ክልቲኦም ኮይኖም ዓጋመ እንዳበሉ ነዚ ኩሉ መንእሰይ ተሸይጠንዎ፣ ንዓይን ጆን ብላክ ተሸይጠኑና ንሳቶም እዮም። ኣብዛ ሳተላይት ኮፍ ኢሉ ገንዘቡ እንዳኣረየ ነዚ ኩሉ መንእሰይ ክሽይጥን ዝገበሮ ማዕበል እዩ። ሕጂ ግልብጥ ኢሉ፣ ለሚን እየ ጻዊትዋ ነዛ ኣድጊ ድምፂ ዝኾና ስኢና እንዳበልካ ኣቦኻ ድላዮም ዋላ ቁልቁል ኣፉ ደፊኦም ኢንተርቪው ዘይገብርዎ ኣቦኻ። ከምቲ ንስኻ ስድራና ትጸርፍ፣ ከምቲ ስድራና ጠቂዕካ፣ ኣቦይን ኣደይን ጠቂዕካ ትጸርፎ ነበርካ፣ ከምቲ ኣቦ ሰልጠነ ትጸርፎ ነበርካ፣ ከም ንኹሉ ትጸርፎ ነበርካ፣ ከምኡ እዩ ድሕምሞ ከዓ እቲ ሰብ። ኣብ ወላዲ ክትከይድ ከለኻ ከምኣ እያ ትሕምመና። ከምኣ እያ ትሕምመና። ናብ ወላዲ ክትከይድ ከለኻ ኣቦኻ ደኣ እሞ እንታይ ቅጭን ጋቢ ገይሩ፣ ኢንተርቪው ገይሩ፣ ኣይሰረቕኩን ኣይበላዕኩን ጥራሕ ኢሉ። እስኻ ዝተዛረብካዮ ብድዐ መወዳእታ የብሉን። ካርማ ከዓ እቲ ዝኸደ እዩ ዝመጽእ። ካርማ፣ what goes around comes around። ስምዕኒ እባ ርግቢተይ፣ እስከ ክሓተኪ። ኩሉ ዓለመይ ገዲፈ፣ ኩሉ ዓለመይ ገዲፈ ንዓኺ ንኽሕጉስ ክንደይ ከም ዘይሰራሕኹ፣ ክንደይ ከም ዘይሰራሕኹ ብዓይንኺ ክርኢ ከለኹ ከመይ ገይረ ጌጋ ሰራሕኹ? ከመይ? ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ እትወስዶ? ቀናእ ሰብ። ከይፈለጥካዮ ቀናእ ሰብ፣ እዛ ሓደገኛ እዩ። ብኸመይ? ቅንእ ተኾይኑ ሕጂ ቅዱስ ተኾይኑ እቲ ንስኻ ዝገበርካዮ ክገብር ይኽእል ወይ ኣብቲ ንስኻ ዘለኻዮ ደረጃታት ኣበየ ነገራት ጉዕዞ ትጓዓዞ ስነ ጥበባዊ ኩን ነጋዳይ ኩን ሓኪም ኩን ኣብ ካልእ ካልእ ዓውድታት እውን ሃሉ እቲ ቅዱስ ቅንእ ዝበሃል ነቲ ሰብ ብዛዕባኡ ቀኒእካ ንዕኡ እንትመስሎ ንክትመስሎ ተካይዶ ፃዕርታት ኣብ ሓደ ደረጃ ከብፅሕ ይኽእል። ኔጌቲቭ ቅንእ ኣሎ። እቲ ሰናይ ዘይኮነ ቅንኢ ሕስድና። ሕስድና ወላ ንበሎ ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክብል ኣይትፈልጥን። እቲ ከባቢኻ ዘሎ ካብ ቀናእ ሰውረና እዩ ደብለኒ ኩሉ ግዜ። ካብ ኩሉ እቲ ዘሕረቐካ ነገር ናይ ቅንእኻ ዘይፍወስ ሕማም ብኻልእ። ኤግዛክትሊ። ሃይ ቆፍቃፋት፣ ሕጂ ከዓኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ሕራይ እዚ ከዓ ናተይ ኣረኣእያ ኣይትሕረቑለይ ፕሊዝ። እዚ ከዓ ናይ ኣወዳት ኤዲሽን እዩ። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። መልክዕኩም ከዓ ክትሽኩር መዓት ኢኹም። I know that። እንድሕር ንኣብርሃም ኣፈወርቂ ነፍሲ ይምሓር ትፈትዎ ደራፋይ ተኾይኑ ከዓኒ ፈቃራት ኢኹም፣ ኣፍቂርኩም ትኽእልዎ ኢኹም። ቤዚክሊ ከም ፍጹም ማለት እዩ። ከም ሰብኣየ። ሳልሳይ፣ እንድሕር የማነ ባርያ ትፈትውዎ ደራፋይ ናይ ኤርትራ ተኾይኑ ጀጋኑ ኢኹም፣ ቆራጻት ኢኹም። ከማኹም ብዙሕ ሽሕ ወለዱ። ትፈትውዎ ናይ ኤርትራ ደራፋይ ተስፋይ መንገሻ ተኾይኑ፣ don't get me wrong፣ ፈትዎ መዓት እየ ንተስፋይ መንገሻ፣ but ተማርሩ ኢኹም። ኩለን ኣዋልድ እየን ከዓ ዝጠልማኹም። So yeah, next time just do better። እንድሕር ትፈትውዎ ደራፋይ ዓንዲት ዕቑባይ ተኾይኑ ኸ ኣድነቕቲ ኢኹም። ከመይ ጌርኩም ንጓል ትሓቱ ትፈልጡ ኢኹም፣ ሽኮሪናታት ኢኹም። እንድሕር ትፈትውዎ ደራፋይ ኣማኑኤል ሞሞና ተኾይኑ ከዓኒ ሓፋራት ኢኹም፣ ንጓል ከመይ ጌርካ ሕተት ከዓ ኣይትፈልጡን ኢኹም። So do better። ሰላም። ብዙሕ ግዜ ደስተውዕለሉ ነገር እንድሕር ኣሎ ኣብ ናይ ወዲ ሰብ ባህሪ፣ ዋላ ኣብ ናተይ ዝነበረ ካብ ዘስተውዕለሉ፣ ንበልዖ ንመርጽ ኢና፣ ንኽደኖ ንመርጽ ኢና፣ ኣዕሩኽትና ንመርጽ ኢና፣ you know፣ ብዙሕ ነገር ንመርጽ ኢና። ሓሳብና ግን ኣይንመርጽን ኢና። You know፣ ውጽኢት ሓሳብና ኢና ኸኣ። ሰባት ብጣዕሚ ሰልችዎም፣ ብጣዕሚ ሕማቕ ኣሎ ክብሉኻ። ኦኬ፣ ሓሳብ ከም ዝምረጽ ኣይፈልጡን እዮም። ዝመጽእ ሓሳብ እዮም ከሰላስሉ ዝውዕሉ። And then ዝርእይዎ ዝውዕሉ ኣብ ሶሻል ሚድያ ኸኣ ንዕኦም ሕማቕ ስምዒት ከም ዝስማዕ ዝገብር እዩ። ኔጌቲቭ ዝኾነ ኢነርጂ ብዛዕባ ካልእ ሰብ፣ you know፣ በቃ ንዕኦም ክርእይዎ ከለውስ ደሰቅቖም ነገር እዮም ክርእዩ ዝውዕሉ። That's why they feel like low። ኢነርጂ ናቶም ሎው ይኸውን፣ ቫይብሬሽን ናቶም ማለት እዩ። So please ንሰምዖ ንሪኦ ንምረጽ። And then at the same time ንሰምዖ ንሪኦን ኢፌክት ስለ ዘለዎ እኮ እዩ ከመይ ከም ንሓስብ። ንበልዖ ከይተረፈ እንዳመረጽና ክላስ ንሓስቦ ግን ኣይንመረጽና። ንኽደኖ ንመረጽ and then ንሓስቦ ግን ኣይንመረጽና። So please ኣብዚ ሕጂ እዋን ኒውሮሳይንቲስት ሌተስት ሪሰርች ዝገበርዎ ካብ 60 ክሳብ 80 ሽሕ ዝኾኑ ሓሳባት ወዲ ሰብ ብእምሩ ይሓልፍ ኣብ መዓልቲ። So እዚ እንተ ደኣ ሓሳባት ይሓልፍ ኮይኑ መብዛሕትኦም 80 ሚእታዊት ተደጋጋሚ እዮም፣ ናይ ትማሊ ዝነበሩ እዮም። And then ናትና ሓሳብ ከ ኣይኮንና። ሜድያ ዝረኣናዮም፣ ሶሻል ሚድያ፣ ኣብ ዕላል፣ ኣብ ገለ፣ ኣብ ወረ፣ ነዚ ዝሰማዕናዮ ኢና ኣብ ርእስና ከነሰላስሎ ንኽእል። ኣይምልከተናን እኮ። ኣብ ህይወትና ኣሎ፣ ኣብ ህይወትና ኢሹ ኣለና፣ ጸገም ኣለና። ንዕኡ ክንዲ ሶልቭ ንገብር ብዛዕባ ካልእ ነገር ክንሓስብ ንውዕል። So please ንሓስቦ ንምረጽ። You know፣ ትሓስቦ እንድሕር መሪጽካ You know, like, immediately እዩ ስምዒትካ ዝልወጥ። ሓሳብ ናይ ስምዒት ኣቦ እዩ፣ ወላዲ እዩ። So ትሓስቦ ዘለኻ ውፅኢቱ እዩ ሕማቕ ስምዒትን ፅቡቕ ስምዒትን ክስማዓካ ዝገብር ዘሎ። እስከ ፈትንዎ። ብዛዕባ ትደልይዎ ነገር፣ ብዛዕባ ክኾነልኩም ትደልይዎ እንዳሓሰብኩም ከለኹም ክትጭነቑ is impossible። ብዛዕባ ዘጋጠመኩም፣ ብዛዕባ ሕማቕ ነገር፣ you know፣ ሰባት ክሓስቡ ከለዉ ብዛዕባ መጻኢ ሕማቕ ነገር እዮም ዝሓስቡ። And then ንሕና ከኣ ኢማጂን ዝገበርና ኢና ኣብ ህይወትና ዝመጽእ። ዋላ ኣስተውዕሉ፣ እዚኣ ፕራክቲስ ግበሩዋ። ቅድሚ ናብ ድኳን ወይ ናብ ስራሕ ወይ ናብ ጸወታ ወይ ናብ ምሕዝነት፣ ናብ ገለ፣ ናብ ዝኾነ ቦታ ቅድሚ ምኻድኩም ብእምሮኹም ናብቲ ቦታ ትኸዱ ኢኹም። So ብእምሮኹም ከይድኩም ኔጌቲቭ ነገር እንድሕር ረኣየኩም ኣሎ፣ ፕሊዝ ቀይርዎ፣ ፖዚቲቭ ግበርዎ። ንዓ እንድሕር ቀይርኩማ፣ it's the whole picture ክልወጥ እዩ። ገዛኻ ኢልካ ክትሓስብ ከለኻ ናይ ገዛኻ ፒክቸር እዩ ዝመጽእ፣ ፒክቸር እዩ ዝመጸካ። ንሕና ብፒክቸር ኢና ንሓስብ ደቂ ሰባት። ኣፍቃሪትካ ወይ ኣፍቃሪ ክትሓስብ ከለኻ ፒክቸር እዩ ዝመጸኪ። So ፕሊዝ ክመጸኩም ከሎ ብእምሮኹም ፕሊዝ እታ ፒክቸር ኣስተኻኽልዋ። እዚኣ ነገር እንድሕር ኣስተኻኺልኩማ the whole life gonna change። ኣብ ፊሊንግ እዩ እቲ ምስጢር። So ትሓስብዎ ሓሳብ እንተ ደኣ ናይ ኣቦ ወላዲ ናይ ስምዒት ኮይኑ፣ ስምዒትኩም እንተ ደኣ ምስ ተባላሸወ፣ ስምዒት ሕማቕ ስምዓኒ ኣሎ ዝብል ሰብ ሓሳብካ ለውጥ። ኮፍ ኢልካ ሓሳብካ ለውጦ። Then you will see everything gonna change። God bless you. I love you all። ዝኾነ ሓገዝ ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. God bless you. I love you all። ኢሳያስ ኣፈወርቂ ሰበይቲ ኣላቶ? ኣንቲ ኢሳያስ ኣፈወርቂ ዳ ሃገሩ ዘይንፈልጦ፣ ኣብ ምንታይ ሃገሩ ከማን ኣዕሊልና ኣይፈልጥን። ጭንቀት ኣለዎ። እዚ ኪንግ ክገብሮ ዝሓሰብኩ ሰብኣይ እዚ ጭንቀት ኣለዎ። እዚ ሰብኣይ እዚ ጭንቀት ኣለዎ። ሸላ ካ ኢለ ዕልል ኢሎም ገለ ኢሎም። እንታይ ሸላ፣ በቃ እዚኦም ቀደም በቃ ጭንቀት ስለ ዝሮም ተሰደዱ እዮም ገለ ገለ ኢሉ ገለ ገለ ኢሉ። ወላ ተጨኒቖም ስለ ዝኾነ ክተሓዞም ኣይክእሉን እዮም ገለ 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 ኢልዎም ገለ ገለ ኢሎም። ሰሚዕካ ኢኻ፣ እዚኦም ሓሰውቲ እዮም። ኣንዳላ ሰብ ኢልኒ እምበር ኣንዳ ይሰማዕኳን እቲ ዜና ይሰማዕኳን መርዓ ነርኒ፣ ኣነ ካልእ መርዓ ነርኒ። ወላ ዶናልድ ትራምፕ ሲ፣ ዶናልድ ትራምፕ ንባዕሉ፣ ፕሬዚደንት ዶናልድ ትራምፕ ሲ ቤተሰቡ ሲ ጀርመናዊ እዮም። ዶናልድ ትራምፕ እንታይ ድዩ? ሃገር ዶ ኣይኮነትን? ኖ፣ ዶናልድ ትራምፕ፣ ፕሬዚደንት ዶናልድ ትራምፕ ሲ ኣቦኡ፣ ናይ ቀደም ኣቦኡ ሲ ጀርመናዊ። ኣነ እዚ ኮፍ ኢለ ክመሃሮ ኣለኒ። እሞ ጀርመናዊ፣ ሕጂ ናይ ኤሮፓ ኣነ ዘመሓድር እምበር ናይ ኤርትራ ኣይኮንኩን። ሕጂ ናይ ኤርትራ ናይ ኢሳያስ ኣፈወርቂ ጸገም ኣላቶ ከምዚኣ። ሕጂ ክዕልል እንከሎ ጸገም ኣላቶ። ኣብ ዕላል ፈልጠካ ድዩ? ፈልጠካ ድዩ? ንዓዳ ኣይፈልጥን እምበር እንታይ ኮን ዘይፈልጠና ኢሳያስ ኣፈወርቂ።